ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 14 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሎና። ምክትታልኩም ዝዕድም ማክዳ ሓጎሴ። ብቐንዲ ነጥብታቱ ክፍልም። ትማሊ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ሰለስተ ድማ ተፋንዮም። ሓረስቶት ንኡስ ዞባ ድባርዋ መንግስቲ ዝመደበሎም ትራክተራት ዓብዪ ደገፍ ከም ዝኾኖም ገሊጾም። ኣብ ንኡስ ዞባ ተሰነይ ብርሰት ኣግራብ ንምቁጽጻር ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ብሳዕቤናት ክሊማዊ ነውጺ ኣስታት ርብዒ ሚልዮን ሰባት ካብ ኣባይቶም ክመዛበሉ ከም ዝኽእሉ ተኣሚቱ። ኣብ ናይጄርያ ኣብ ዝርከብ ቤት ማእሰርቲ ብዝተኻየደ መጥቃዕቲ ልዕሊ 240 እሱራት ኣምሊጦም ተባሂሉ። ኣብ መንጎ እስራኤልን ምንቅስቓስ ሓማስን ዳግማይ ግጭት ክኽሰት ከም ዝኽእል ይእመት ኣሎ። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸቢ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ካብ ኣስመራ ብኮሮና ቫይረስ ምልካፎም ተረጋጊጹሎም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሰለስተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6657 በጺሑ ኣሎ። 6614 ካብዚኦም ሓውዮም ዝተፋነዉ፣ 40 ብሞት ዝተፈለዩ፣ ሰለስተ ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 13 መስከረም 2021። ሓረስቶት ንኡስ ዞባ ድባርባ መንግስቲ ዝመደበሎም ትራክተራት ንጥፈታቶም ብኣድማዕነት ከሰላስሉ ዓብዪ ደገፍ ከም ዝኾኖም ገሊጾም። ወኪል ኤሪና ዘርኣይ ብርሃነ ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ሓረስቶት ንኡስ ዞባ ድባርዋ ኮርፖሬሽን ጥሪትን ዘራእትን ጨንፈር ሓልሓለ ካብ እዋን ሓጋይ ጀሚሩ ብርትዓዊ ዋጋ ዝቐረበሎም ትራክተራት ንንጥፈታቶም ብኣድማዕነት ከሰላስሉ ልዑል ኣስተዋጽኦ ከም ዝገበራ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ካብ እዋን ነቕሊ ክሳብ ዘርኢ ብዝረኸብዎ ኣገልግሎት ትራክተራት ግራውቶም ኣብ እዋኑን ከይተጸገሙን ከም ዝሓረሱ ጠቒሶም፣ ብዝቕጽል ዘሎ ትስፉው ክራማት ርቡሕ ምህርቲ ክሓፍሱ ተስፋ ከም ዘለዎም ኣሚቶም። መሬት ቃዲሩ ኣብና ምሕራስ ዝነበረ ብርትዓዊ ዋጋ ትራክተር ተዋሂብና፣ ዓተር ክዝራእ ሕጂ ተዳሊና ኣለና። ብጣዕሚ ጽቡቕ፣ ንሕና ግራውቲ ቃዲርና፣ ኣዑር ምሕራስ ኣብዮምና፣ እዘን ትራክተር ኣምጺና ንካየድ ኣለና። ኣብ ኮርፖሬሽን ጥሪትን ዘራእትን ጨንፈር ሓልሓለ ሓላፊ ምውፋር ማሽነሪ መንእሰይ ሙሳ ዑመር ብወገኑ፣ መንግስቲ ጎድኒ ጎድኒ'ቲ ኣብ ሓልሓለ ዘሰላስሎ ዘሎ መደባት ሕርሻዊ ልምዓት፣ ንሓረስቶት እቲ ከባቢ ካብ እዋን ነቕሊ ክሳብ ዘርእን ጸግእን መዓልታዊ ሽዱሽተ ትራክተራት እናወፈረ ከም ዝሓገዞም ሓቢሩ። እቲ ኣቐዲሙ ዝስርሓሉ ዝነበረ ዋጋታት ብፍርቂ ብምጉዳሉ እውን ንሓረስቶት ርሒብ ዕድል ስለ ዝፈጠረ፣ ቁጽሪ ተጠቀምቲ ከም ዝዛየደ ጠቒሱ ድማ፣ ኣብዚ ክራማት 1361 ሰዓታት ዝወሰደ ኣስታት 450 ሄክታር ዝስፍሓቱ ናይ ውልቀ ሓረስቶት መሬት ከም እተሓርሰን ከም እተዘርአን ብምሕባር፣ ነቲ እናወሰኸ ዝኸይድ ዘሎ ጠለብ ሓረስቶት ንምዕጋብ ይስራሕ ከም ዘሎ ኣረጋጊጹ። ኩሉ ሓረስታይ በብዓዱ ተወዲቡ ትራክተራት እናሃብና ነቕሊ ይጅምር። ምስ ነቐልናሉ ብድሕሪኡ ዘርኢ ዘርእ። ንነቕሊ ነፍሲ ወከፍ ሰዓት 350 ነይሩ፣ መንግስቲ ብዝገበሮ ድጎማ ኸኣ ናብ 175 ወሪዱ ኣሎ። ናይ ሓሻሻ ኸኣ 300 ነይሩ መዝርኢ ናብ 150 ወሪዱ ኣሎ። መንእሰይ ሙሳ ዑመር ኣብ መወዳእታ፣ ኣብ እዋን ቀውዒ ንኣገልግሎት መኼዳ ዝውዕላ ኮምባይነራት ብርትዓዊ ዋጋ ከቕርቡ ስለ ዝኾኑ፣ ሓረስቶት በብምምሕዳሮም ተወዲቦም ጠለባቶም ከቕርቡ ኣዘኻኺሩ። ኣብ ንኡስ ዞባ ተሰነይ ንሕርሻን ንዘቤታዊ መዓላን ዝበርስ ዘሎ ኣግራብ ኣብ ኣከባቢ ብሓፈሻ፣ ኣብ እንስሳ ዘገዳም ድማ ብፍላይ ኣሉታዊ ጽልኡ ይዓቢ ስለ ዘሎ፣ ንቑሕ ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ሓላፊ ቁጽጽር ሃብቲ ገረብን እንስሳ ዘገዳምን ኣብቲ ንኡስ ዞባ ኣቶ ያሲን ማሕሙድ ንኤሪና ኣብ ዝሃቦ ሓበሬታ፣ እቲ ኩነታት ኣሰካፊ እናኾነ ብምምጽኡ፣ ንመዓላ ፈሓምን ዕንጸይትን ዝቑረጽ ዘሎ ርሑስ ኣግራብ ንምግታእ ዕቱብን ቅልጡፍን ስጉምቲ ክውሰድ ከም ዝግባእ ገሊጹ። ኣብቲ ንኡስ ዞባ ብብዝሒ ዝነበረ መበቆላዊ ኣግራብ እናበረሰ፣ ብኣንጻሩ ድማ ገረብ ተምሪ ሙሳ እናስፋሕፈሐ ከም ዝመጸ ጠቒሱ ድማ፣ ምስ ምስዕራር ብርሰት ኣግራብ መጠን እንስሳ ዘገዳም ይንኪ ከም ዘሎ ብምሕባር፣ ሓረስቶትን ጓሶትን ከየጣዕሱ ከየጥፍኡ ዘሓድግዎ ዘለዉ ሓዊ ተወሳኺ ጠንቂ ዕንወት ሃብቲ ገረብ ይኸውን ስለ ዘሎ፣ ንምግትኡ ምትሕብባር ህዝቢ ክዓዝዝ ተላብዮም። ጎኒ ጎኒ እቲ ብርሰት ኣግራብ ንምክልኻል ዝካየድ ጻዕሪ፣ ንጥፈታት ምግራብ ብሰፊሑ ክድፈኣሉ ብምዝኽኻር ድማ፣ ብሚኒስትሪ ሕርሻ ወጺኡ ዘሎ መደባት ምግራብ ንምትግባር ናይ ዓቕሚ ሰብን መሳለጥያን ደገፍ ክግበር ጸዊዖም። ሓላፊ ቁጽጽር ሃብቲ ገረብን እንስሳ ዘገዳምን ኣብ ንኡስ ዞባ ተሰነይ ኣቶ ያሲን ማሕሙድ ኣብ መወዳእታ፣ እቲ ትካል ብዘካየዶ ናይ ምቁጽጻር ስራሕ ዝተታሕዘ 500 ኩንታል ፈሓም ብዝቐልጠፈ ክውገን ኣዘኻኺሩ። ኤርትራ ነበርቲ ሃገረ ኩዌት ዝኽሪ ኣልማዛዊ ኢዮቤልዩ ምጅማር ብረታዊ ተጋድሎ ህዝቢ ኤርትራ ብ10 መስከረም ጸንቢሎም። ካብቲ ቦታ ንዝበጽሓና ሓበሬታ ሊድያ ተኽለማርያም ከተቕርቦ እያ። ፈጻሚ ጉዳያት ኤምባሲ ኤርትራ ኣብ ኩዌት ኣቶ ሕመድ ያሕያ ዓሊ ኣብ ዝሃቦ ቃል፣ 1 መስከረም ፈላሚት ቁልዒ ናይቲ ድሕሪ ናይ 30 ዓመታት ቃልስን መስዋእትን ኣብ 1991 ናጽነት ዘበሰረ ብረታዊ ቃልሲ ህዝቢ ኤርትራ ስለ ዝኾነት፣ ወትሩ ብሓበን ከም እትዝከር ገሊጹ። ኣቶ ሕመድ ኣስዒቡ፣ ኤርትራውያን ነበርቲ ኩዌት ከም ወትሩ ውዳቤታቶም ኣሐይሎም ተሳትፎኦምን ኣበርክቶኦምን ኣብ ሃገራዊ መደባት ከዕዝዙ ተላብዩ። ብስም ኩለን ሃገራውያን ማሕበራት ቃል ዘስምዐ ኣቶ ዓብደልቃድር ሳልሕ ብወገኑ፣ ሕድሪ 1 መስከረም ህንጸት ሰላምን ርግኣትን ዝዓሰላ ብልጽግቲ ኤርትራ ስለ ዝኾነ፣ ነዚ ንምስማር ነፍሲ ወከፍ ዜጋ መኸትኡ ከሐይል ጸዊዑ። ብኻልእ ወገን፣ ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም፣ ብምኽንያት መበል 60 ዓመት ዝኽሪ ምጅማር ብረታዊ ገድሊ፣ ብ3 መስከረም ኣብቲ ሃገር ንዝነብሩ ዜጋታት ኣብ ህልው ኩነታት ሃገርናን ምዕባለታት ዞባናን ዘተኮረ ሰሚናር ኣካይዱ። ህዝቢ ኤርትራ ካብ ኣርባዓታት ናይ ዝሓለፈ ክፍለ ዘመን ብሰላማዊ ፖለቲካዊ መንገዲ ዘካየዶ ቃልሲ ብገዛእትን ኣሸቀልቶምን ብዓሎቕ ምስ ተዓምጸጸን ብሓይሊ ምስ ተመለሰሉን፣ ኣብ ቅድሚኡ ዝተረፈ እንኮ ምርጫ ብረታዊ ተጋድሎ ምጅማር ከም ዝነበረ ብዝርዝር ዝገለጸ ኣምባሳደር ዓሊ፣ እቲ ቃልሲ መላእ ህዝቢ ኤርትራ ስለ ዝዓሰሎ ኣብ ዓወት ከም ዝበጽሐ ጠቒሱ፣ ኣብዚ ኣቲናዮ ዘለና መድረኽ እውን ኩሉ መዳያዊ መደባት መኸተ ብተሳትፎ መላእ ህዝቢ ኤርትራ ክውን ከም ዝኸውን ብምርግጋጽ፣ ኤርትራውያን ነበርቲ ቀጠር ሓድነቶም ኣስጢሞምን ውዳቤታቶም ኣሐይሎምን ካብኦም ዝሕተት ከም ዘማልኡ ጽኑዕ እምነቱ ገሊጹ። ኣብ መወዳእታ ድማ ካብ ተሳተፍቲ ንዝቐረበሉ ሕቶታት መብርሂ ሂቡ። ክቡራት ተኸታተልቲ፣ ድሕሪ እዛ ሓጻር መሰጋገሪት ዜና ወጻኢ ሒዝና ክንምለስ። ኣብ ዜና ወጻኢ፣ ኣብ ዝመጽእ ቀረባ ዓመታት ብሰንኪ ሳዕቤናት ክሊማዊ ነውጺ ብደረጃ ዓለም ኣስታት ርብዒ ሚልዮን ሰባት ካብ ኣባይቶም ክመዛበሉ ከም ዝኽእሉ ዓለማዊ ባንክ ኣሚቱ። ክሊማዊ ምምዝባል ጠንቁ ምንቁልቋል እቶት ሕርሻ፣ ዋሕዲ ማይን ምልኣት ማያዊ ኣካላትን ገለ ካብቶም ነቲ ነውጺ ከኸትሉ ዝኽእሉ ሳዕቤናት ምዃኖም ዓለማዊ ባንክ ሓቢሩ ኣሎ። ምብራቕ ኤውሮጳ፣ ማእከላይን ሰሜንን ኤስያ፣ ሰሜን ኣፍሪቃን ሰፊሕ ክፋል ዞባ ፓሲፊክን በቲ ተርእዮ ዝያዳ ክህሰዩ ከም ዝኽእሉ እቲ ባንክ ኣብ ጸብጻቡ ኣስፊርዎ ኣሎ። ብቁጠባ ዘይማዕበላ ሃገራት ሕልፊ ካልኦት ብሳዕቤናት ክሊማዊ ነውጺ ክጥቅዓ ከም ዝኽእላ እውን ዓለማዊ ባንክ ኣፍሊጡ። ብደረጃ ዓለም ዝኽሰት ዘሎ ተደጋጋሚ ሓደጋታት ባርዕ መሮር፣ ዕልቕልቕ፣ ማዕበላዊ ዋዕን ካልእ ተፈጥራዊ ሓደጋታትን ሳዕቤናት ናይቲ እናወሰኸ ዝመጽእ ዘሎ ክሊማዊ ነውጺ ምዃኑ ጸብጻባት የረድኡ። ብቁጠባ ዝበልጸጋ ሃገራት ዓለም ቀንዲ ጠንቂ ክሊማዊ ምምዝባል ኮይነን ምህላወን ዝገልጹ ክኢላታት ኣከባቢ፣ ንምግትኡ ዝጥቀስ ተበግሶታት ይወስዳ ከም ዘየለዋ እዮም ዝወቕሱ። መንነቶም ዘይተነጸረ ዕጡቓት ኣብዚ ሳልስቲ እዚ ኣብ ማእከላይ ሸነኽ ናይጄርያ ኣብ ዝርከብ ቤት ማእሰርቲ ብዘካየድዎ መጥቃዕቲ ልዕሊ 240 እሱራት ከም ዘምለጡ ካብቲ ከባቢ ዝተፈነወ ዜና ኣረዲኡ። ኣብ መንጎ እቶም ዕጡቓትን ሓይልታት ጸጥታ ናይጄርያን ብዝተኻየደ ምልውዋጥ ተኹሲ ዛጊት ቁጽሮም ዘይተነጸረ ሰባት ከም እተቐትሉ እውን ይቃላሕ ኣሎ። መንግስቲ ናይጄርያ ነቶም ዘምለጡ እሱራት ዳግማይ ንምሓዝ ሰፊሕ ስርሒት ክካየድ ብምእዛዝ ህዝቢ ምትሕብባሩ ከሐይል ጸዊዑ ኣሎ። እቲ ኣጋጣሚ ኣብ ማእከላይ ሸነኽ ናይጄርያ ንዝጸንሐ ጸጥታዊ ዘይምርግጋእ መሊሱ ኣኽሪርዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ጸጥታዊ ኩነታት ምዕራብ ኣፍሪቃዊት ሃገር ናይጄርያ በብእዋኑ እናንቆልቆለ ይመጽእ ከም ዘሎ እዮም ምስቲ ከባቢ ቅርበት ዘለዎም ወገናት ዝሕብሩ። ኣብ መንጎ ሰራዊት እስራኤልን ፍልስጤማዊ ምንቅስቓስ ሓማስን ኣብ ዝሓለፈ ወርሒ ጉንበት ዝተወልዐ ግጭት ዳግማይ ክኽሰት ከም ዝኽእል ይእመት ኣሎ። እዚ ዝተሓበረ እስራኤል ትማሊ 13 መስከረም ኣብ ወሽመጥ ቃዛ ኣብ ልዕሊ ዝርከብ ዒላማታት ናይቲ ምንቅስቓስ ደብዳብ ነፈርቲ ድሕሪ ምክያዳ እዩ። እስራኤል ድሕርቲ ኣብ ወርሒ ጉንበት ብመንጎኝነት ግብጺ ዝተበጽሐ ስምምዕ ምቁራጽ ተኹሲ ኣብቲ ወሽመጥ ንሻምናይ ግዜኣ መጥቃዕቲ ኣየር ተካይድ ከም ዘላ እዮም ጸብጻባት ዝሕብሩ። እቲ ስጉምቲ መልሰ ግብሪ ናይቲ ካብ ሓማስ ዝመጻ ዘሎ መጥቃዕቲ ሮኬት ምዃኑ እያ እስራኤል ትገልጽ ዘላ። ይኹን እምበር ነቲ መግለጺ ዝነጸገ ሓማስ እስራኤል ኣብ ልዕሊ ዒላማታቱ ተካይዶ ዘላ ደብዳብ ዋጋ ክትከፍለሉ ምዃና የጠንቅቕ ኣሎ። በዚ ድማ ኣብ ወሽመጥ ቃዛ ሓድሽ ደበና ኲናት ኣንጸላልዩ ከም ዘሎ ናይ ቀረባ ተዓዘብቲ ይገልጹ። ኣብ ዝሓለፈ ወርሒ ጉንበት ኣብ መንጎ ክልቲኦም ወገናት ብዝተኻየደ ምልውዋጥ ከቢድ ብረትን ሮኬታትን ዝበዝሑ ፍልስጤማውያን ዝኾኑ ልዕሊ 250 ከም እተቐትሉ ኣይርሳዕን። ኢራን ብሰብ ኣልቦ ነፈርቲ መጥቃዕቲ ኣብ ምክያድ ዝነጥፉ ወተሃደራውያን ክኢላታት ካልኦት ሃገራት ተሰልጥን ኣላ ክትብል እስራኤል ከሲሳ። እቶም ሰልጠንቲ ኢራን ተጻባእቲ ንእትብለን ሃገራት ኣብ ምጥቃዕ ከም ዝዋፈሩ ሚኒስተር ምክልኻል እስራኤል ቤኒ ጋንትዝ ብ12 መስከረም ሓቢሩ። ይኹን እምበር ኢራን ነቲ መግለጺ ብዝምልከት ዝሃበቶ ምላሽ ዛጊት የለን። እስራኤልን መሻርኽታ ዝኾና ሃገራት ምዕራብን ኢራን ኣብ ማያት ሆርሙዝ ከባቢኡን ኣብ ልዕሊ ዝንቀሳቐሳ መራኽብን ብሰብ ኣልቦ ነፈርቲ ዝተሰነየ መጥቃዕቲ ከተካይድ ከም ዝጸንሐት እየን ዝወቕሳ። ኢራን ግና ነዚ ክስታት እዚ ክትነጽጎ ምጽንሓ ይግለጽ። ይኹን እምበር ኢራን ኣብ ከባቢ ማያት ሆርሙዝ ዝካየድ ምንቅስቓስ መራኽብ ካልኦት ሃገራት ጸጥታዊ ስግኣት ከም ዝፈጥረላ ብምሕባር ተቓውሞኣ ክትገልጽ ከም ዝጸንሐት ይፍለጥ። ጸጥታዊ ዘይምርግጋእ ወሽመጥ ሆርሙዝን ከባቢኡን ብፍላይ ካብ ዝሓለፈ ክልተ ዓመታት እናኸረረ ከም ዝመጸ ናይ ቀረባ ተዓዘብቲ ይጠቕሱ። ኣብ ምብራቓዊ ሸነኽ ደሞክራሲያዊት ሪፓብሊክ ኮንጎ ዕጡቓት ጉጅለታት ኣብዚ ዓመት እዚ ብዘካየድዎ መጥቃዕትታት ልዕሊ 1200 ሰላማውያን ሰባት ከም እተቐትሉ ጸብጻባት ውድብ ሕቡራት ሃገራት ኣፍሊጦም። ኣውራጃታት ኪቩን ኢቱሪን በቲ መጥቃዕትታት ሕልፊ ካልኦት ከባቢታት ከም እተሃስያ እቶም ጸብጻባት ሓቢሮም። ብዘይካዚ ብሰንኪ እቲ መጥቃዕትታት ብዝተፈጥረ ጸጥታዊ ዘይምርግጋእ ኣማኢት ኣሽሓት ካብ ኣባይቶም ከም እተመዛበሉ ተገሊጹ። ዝበዝሑ ካብቶም መጥቃዕትታት ብኤዲኤፍ ዝፍለጥ ተቓዋሚ ሓይሊ ዩጋንዳ ከም እተፈጸሙ ሰብ መዚ ጸጥታ ደሞክራሲያዊት ሪፓብሊክ ኮንጎ ሓቢሮም ኣለዉ። መንግስቲ ደሞክራሲያዊት ሪፓብሊክ ኮንጎ ኣብ ምብራቓዊ ሸነኽ እታ ሃገር ህጹጽ ናይ ክርደና ድንጋጌ ብምእዋጅ ኣንጻር እቶም ዕጡቓት ሰፊሕ ወተሃደራዊ ወፍሪ እኳ እንተኣበገሰ፣ ዛጊት ግን ጸጥታ ናይቲ ከባቢ ክመሓየሽ ከም ዘይከኣለ እዩ ዝጥቀስ። ናይ ሰዓት እዚ ዜና ንምዝዛም ክቡራት ተኸታተልቲ ቀንዲ ነጥብታት ክንደግም። ትማሊ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ሰለስተ ድማ ተፋንዮም። ሓረስቶት ንኡስ ዞባ ድባርባ መንግስቲ ዝመደበሎም ትራክተራት ዓቢ ደገፍ ከም ዝኾነኦም ገሊጾም። ኣብ ንኡስ ዞባ ተሰነይ ብርሰት ኣግራብ ንምቁጽጻር ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ብሳዕቤናት ክሊማዊ ነውጺ ኣስታት ርብዒ ሚልዮን ሰባት ካብ ኣባይቶም ክመዛበሉ ከም ዝኽእሉ ተኣሚቱ። ኣብ ናይጄርያ ኣብ ዝርከብ ቤት ማእሰርቲ ብዝተኻየደ መጥቃዕቲ ልዕሊ 240 እሱራት ኣምሊጦም ተባሂሉ። ኣብ መንጎ እስራኤልን ምንቅስቓስ ሓማስን ዳግማይ ግጭት ክኽሰት ከም ዝኽእል ይእመት ኣሎ። ክቡራት ተኸታተልትና፣ ናይ ሰዓት ዜና ኣብዚ ተዛዚሙ ኣሎ። ዝቕጽል መደባትና ክትከታተሉ ብኽብሪ ንዕድም። ብወገንና ብሩኽ መዓልቲ።